صدالي بنبلبال زي هموخ بمعبل زي دمسس بحسم زي قمسس صدال صدال بحري صدال بصدالا جدلات سينه جدلات زفري براور كفيله براور زخمر محصنيو محصن تبعاتن فرحاتن محصن نقحاتن طفاتن محصن بسراتن حزنن محصن عشان غورحن محصني معكن سلام ممكناتن ايكونن محصني ولدي زولدو ناي فطرنتو بوتاي كم قحتو زنشاراشرو اب عالمو زبرابرو بألف حساباتن فيدلاتن مس الفي فطرات زامدلو عالم اللو نعين ولاديتو انت دليو والتان تدليو مبلتا انت دليو شامبقو انت دليو مسنقو انت دليو نعتا انت دليو تنكرتا نسو بعلو ولدي زولدو ولدي زيك ابصكا انكو تسفايخه مس دخمكا يبلكان مس عارفكا تحزس لزي بلكا ولدي ودقتن تنسائن ولدي كهدن مصان عالم انت ترجمه سكت بالله قمامة يا مرة خزاب كندي خزابات دي مس خزب لا زلو بألف خزابات كو عالم خزابات تراي صريا فلوت ازيهم حجي كافتم خزبتيا خزب أتاتي وردكا خزابات صحي مسكدت كزي تركولو خزابات قرو እቲ ብንጉ እንዳመስተምኻዱን ናይ ነገር ጥዕና ትብሎ ገለ ጭንቀት ናውሳይ ጎ ኾናሉ ስቅበሉ ያኸ አነ ጭንቀት ዘብለይ ሕማም ብለይ ሰኪትኩም خزابات كذبت راي انتاي خدا كذابات زبزح دحانو دخ تولخا من البات حسيهم قتاليلهم ودا اخي كونو كذاب تبل ساقوم امل حاسو توقيتوا شغرام ناي لبي زاربي از اوان نادا نغرتن ترا نغرتن نحي عوراتن طفاتن እናኾነ እንዲሁ ዝጸር ዘሎ ግደፎንዶ እዚ ሕማቕና ናእዋን ኣይነንሳውጎ እተም እቲ እዋን ነማሓድሮ እንታይ ይዕየና ከም ዕንጨቲ በረኻ እዳውና እንተጠመራዮ ከም ኣምለኽቲ መላኺ እምሮና እንታ ኣስገናዮ ንዕሮት ልብና ንፈትሾ እንታይ ማለትካ እዩ መን እዮም እቶም ኣምለኽቲ ንሓደ ንኣምን ኣብ ትሕቲ ዘኣምላኽካ መንግስትنا ይምባ ግሳብ መንግስት ዝርከቦ ተጋጊየ ዲ ኩሉ ግዜ ክንካታዓኮ ኣነ ንስኻን ዋላዳ ንፃወር እምበር ፍልልይና ዘፃውር ኣይኮነን ግደፎ እንኳ ጸርካ ንልካ ጥራሕ ለፎ ሰብ ምዃንካ ከቢድ ጾሪ ሰባው ስለ ዘይብልካ ሰሎይ ተርቆዋላ ሓደ መዓልቲ ናብሰ ከም ጸሪ ርግጸኛ كساب شعقن سب مخانكا خمسكري يقدان عناي كابتم أمت آغتلو زلقا سبيخا تسفيع عركي نغتلو زمن يكاها نتتسألو كنبر سلا تفقدو لي كلهم سيفاتن جماران بالحوم زورور أنصار تعماتن قتالن أنصار تتصرى منبارن هيوتن يو كتبل زغددكا مخنيات አሎ ንሱኻ ኣብ ልዕሊኦም ዝወረደ ወጽዓ ስምዒቶም ቀስቂሱ ጓሃር ስለዛግደሉ ነገር ግን ንሶሙን ካብ መቕታልን ጸረ ህይወትን ነፃ ኣይኮኑን ሰላም ተኸሊና እናበሉ ሰላም ካዝህብ ይኮኑን ቀቲልካ ዓወት እምበር ምሕርካ ሰላም ዝብል ስምዒት ኣይንበቦምን እዩ ኢሉ ሓደ ጸሓፊ ኣድማሳው ደራሲ ንስኻኸ እንታይ ትብል ትኸውን ዝብሎ እቲ ዝበለዩ የግዳ ጸላእቲ
ብጸላእት እዮም ዝጠፉ ንሱ ኸዓ እቲ ዝፈጠርዎ ጸላኢ እዩ ኣብ ክውንነት ተዛሚድና ምስ ክውንነት እንተኸድና እንታይ ዓይነት ስምዒታት እዮም ዝቃላቐሉ ዘለዉ እንታይ ኢኸ መበገሲ እዮም ዝብል መሰረቶም ኢና ክንፍንቅሎ ሽዑኡ ዝህበና መልሲ መሰረታዊ ጠንቂ ከይሃለዎ ኣይተርፍን እቶም ስምዒታት ከዓ ኣብኡ መበገሲኦም ክኸውን በቲ ክኾንዎ እትደልዮም ስምዒታዊ ዘይኮነ ርድኢታዊ ኣካይዳ ሕብረ ጽባቐ ግርም ምኾነ ግዳሲ ቁኑዕ እኳ እንተለኻ እቶም ስምዒታት ግን ዘላውቡኻ ኣይኮኑን ስለዚ ንስምዒት በያናይ ቋንቋ ንቆንዮ እዩ ኣውራኡ ነገር ኣንጻር ወፃ ንወፃ ንገጥም ብዘይክማ ህፃዓት ኣንጻር ዳልትን መልእኽትን ኣንጻር ፈላለይትን ጎዘይትን ዘጉዕዘና ትብዓትና እዩ ንሕና ዋልታ ዳ እምበር ዓመፅቲ ይኮናን ንሕና ግዛት ሕግን ቅርዓትን ዳ እምበር መሳርሒ ይኮናን ከም ፈትሊ ፈቲሎም ከም መቐሉና ዝደልዩ ሕድሕዶም ፍጣት እናፈጠሩ ከም ጠልቀ ምራን ክቦታት ይኹና እናሻዕ ዝረአዩ ረቢሖም ይኾኑ ኣይተዓወትን ግና ዓወት ምሳና እዩ ዘሎ ጉዕዞኻ ቀጻል እዩ ዋልታ ሰላምን መጻእን ዋልታ ሰብኣውን ክብረትን ኣባና እዩ ጽባሕካ ብኸኸብ ንኸዳ ቀረባና እያ ንኺድ ቋንቋኦም ባህ ይብለካ ሕልፊ ሓለፋ ሰብኣዊ ዝብል ልብስ ምሰማዕ ኩሎም እዩ ሰብኣዊ ኢሉ ዝቃለ ሰራዊት ክርኢ ከለኹ ሓበን እዩ ዝፈሰኒ መጻእ ንሳቶም ክኾኑ ከዓ ወትሩ ሙንየተይ እዩ ክስዕቦም ዝብል ሓቦኺ ኣበይ ኣቢሉ ክኽተሎም ኣፈጨና ክኾኖም ብምባል ኩርንኩሪቶም ዘይተርክብ ኣነ ክስዕቦም ደናበልኩ ማግማግ ክብል ጸኒሐ ንዓኺ ከዓ ክሰምዓክ ደልየ እዚ ትብሎ ዘለኻ ልክዓዊ እዩ ዕፉን በቂላ ኣብ ጉስያ ምስ በጽሐት ባህ ዝብል መንፈስን ተስፋን ኣለዋ ምስ ኣኩስኸያ ድማ ዱብ ትርኢ ጽባቐት ዘርኣልካ ተሃርፋ ከዓ ኣብ እግራ ግን ሓረጋዊት መሳሊት ጽኪ ኣብ ተኽሊ እታ ዕፉን እንተተጠምጢማ ነታ ዕፉን ጥራይ ቁመትን ሰገንን እምበር ፍረስ ኣይትረኽበላን ከምኡውን ዝገስገሰ ንቕሎ በጽሒ ዝተሰኣኖ ውሑድ ኣይኮነን ኪኖ ንቕልኦምን ምብጋሶምን ግን መወዳእትኦም ናፊቐዮም ኣነ ክውኑ ነዝደሊ ኣብ ህይወተይ ሃፍቲ እዩ ሰብ ሃፍታም ክኸውን ኣለዎ ተገደደ ንላውድነቱ ዘውሕስ ጠበቓ ክህልወ ክኽእል ኣለዎ ዓለም በላዕተኛታት ዘለውዋ እኮ ተበላዕቲ ክኽሰኑ ክሳዶም ስለ ዘንቃዓርር እዩ ኣነ ግን ድሮ እኳ ኣይኽስንን ተስፋይ ትጋገሎኻ ሰውራ ንስኻ ይትፈልጦን ኢኻ ብባዕል ንስኻ ኸ ዝናሾ ኣይኮነን እዞም ሎሚ ትርእዮም ዘለኻ ጀጋኑ ሃገር እኮ እዮም ኣምፂኦም እቲ ዋና ነገር ከዓ ሃገር ክትህሉ ምግባር እዩ ስለዚ ጌጋ ኣሎ እወ ጌጎም ከዓ ምጽቡቕነቶም ነዋዳድሮ እታ ዝነበረት ሃገር ኣፍሪሶም ክትብለኻ ትኾን ኢና ሰዓርከይ እቲ ወነን ከዓ ኣለካ እንድዩ እምበር ተተረዲእኳስ ኤርትራ ኣብ ሰሓለ ነይራሞ ናብ ኣስመራ ኣምፂኦማ እዮም ዘረበኻ ወዳ የርድእካ እምበር ንዓና እውን ካብ ገዛና ሰይጎም ኣብ ስደት እዮም ኣስፊሮምና ዘለዉ እታ ዘምፅልካ ሃገር ንስኻን ዓለትካን ትግረፍሉ ኣለኹ ሕጂ ደሓን ግደፎ ምሳኻ ክጫዋጨቕ ቱቦይ ካሓበጥ ኣይኮነን ክላ ንስኻ ኸ ሃለውለው ኢኻ እዞም ብኣውራጃን ብሄርን ቀቢላን ዝመቓቐሉ ድዮም ሃገር ከምፁ ዝረኣየካ ዘሎ እዞም እናሻዕ ዝብትንዎን መራሕቲ ውድባት ተደልዮም 30 ተደልዮም 40 ዝኾኑ ዲኻ ጉጅለይ ጉጅለኻ ምእንቲ ስልጣነይ ትሕለፋ እንጭዋ ዝመዝምሮም እንትርፎ ክጉተቱ ክስጉሙ ዘይትርእየሎም ድዮም ሃገር ከምፁ እስከ መሓረና ችላ
እታ ዘይትጽወር መልሓስካ ክትቐንጥበካ እያ ኣነ ግን ዘይትሪኦ ጸገም ማዕደኹንካ ኣይትዋራዘ እየ ዝብለካ እቲ እተምልኾ ዘለኻ መላኺ ከም ዝፈጠሮ ንዓኻ ጭርጭር ዓበደ እዩ ግና ሰኽራን ከም ኣመሉ ኣብዚ ጸኒሕና ኣሎ ግን ድቃስ ኣርኪብዎ ይመስለኒ ክላ በጃኻ ግደፈኒ እዚኦም ከ እንታይ ንበሎም እዚ ሰኽራም ከዓ ኣነ ኣይጠልኦምን እየ እቲ ሓደ ገጽ ህይወት መጺኦምና ኣብ ሓደ ወቕቲ ብደውና እቲ ንሪኦ ርኢናዮ ዕድለኛታት ኢና ንሕና እውን ክፋልናቶም ኢና እቲ ሓደ ገጽ ህይወት ንሶምን ንስናን ብምዃን እዩ በል ንተሓጋገዘሉ ዝሰኽራም ኣብ ሓደ ንዕርፎ እቲ ዝተወልደ ውልደይ ውልድ ሓራ ብመንፈሱ ዝዳመጽ ናይ ጽባሕ መጻኢ ነቢብኩምዎ ዶ ውልደይ ይወድቕ ንትስእን ይትክዝን ሕርንን ክንዮ ሰማያት ዘለዎ ብርሃንን ከዋኽብትን ክኸውን ገበር ታሪኽ ክፍጽም ድሕር ኣይብልን ከመይ ኣቢሉ ትበሉኒ ውልደይ ውልድ ከርሰይ ከመይ ምዃኑ ኣጸቢቐ እየ ዝፈልጦ ረኣይዎም እንዶ ንኸይፈላለዩ ኣይጣመሩን ንኸይጓረጡ እውን ኣይፈራረዱን በብጽባቕኦም ግን ኣድማሶም ክወርቑ መንፈሶም እንደንብብዎ ቅያ ሰላምን መጻእን ቅያ ሓራን ኩነትን ምልባስ ምብጋስ እዩ ደቂ ሓርነት ጥራይ ኣይደልዩን ሓርነት የውሕሱን የረጋግጹን ሓርነት ይምጡን የስተማቑሩን ደቂ ሓርነት ሓራ እዮም እወ ንሽግር ኣብ ሽግር ኣለና እንዳበልና ይንሓልፎን ዘይተበጽሐ ዕላማ ብሓርነት ተጎናጺፍና ክነጽሕዮ ወትሪ ሰላም የለን ኣብ ሕልሚ ዝባራበሩ ደቀስቲ ህልውና ኾኑ መንፈሰ ጋህዲ ብራቕ ፀሓይ ንጸላም ምስ ቀደዶ ሕልሞን ክርዕድ እዩ ዝበሃግናዮ ሰላም እምበር እንነብረሉ ገሃንም የለን ዕየና ዕዮ ሓርነት ዕላማና ረህዋ ምስ ቅሳነት ስእነ ሰላም ዝፈጠሮ ዘርጋ ሓድነት ንቕሓትና መንዝሚዞን ክደሚና ኣብ ደምነት ሕልሕል ምፍጣር እናሳወር ሸርሓውነት እናጐጃጀሉ ከንብሩና ኣብ ደልሃመት ንሕና ኸ ኣብ ዝወደቐ ገረብ ምጽላል ኣይከኣልን ኣብ ዝሞተ ዕላማ ረኣይና ንኽርትምን ደቂ ሓርነት ሓራ ኢናበሉ ምስልኹም ሰኣሉ ሰላም ኢናበሉ ሰላምኩም ቀጅሉ ረህዋ ኢናበሉ ረህዋኹም መጡ መጻኢ ኢናበሉ ረኣይኹም ልበሱ ዓኾኻይ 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 ውፃእ መዓት ዓኾኻይ እቶ ብስራት ጽንዓት ኣንክሶ ኣብ ተስፋ ትንፋሱ ምለሶ ኣጥልሎ ዝመሬት ጽምኣቱ ይስኣኖ ኣብዚ እዋነ ፈተና ናይ ዕሽነት ዝበዛ ናይ ተንኰል ስሕበት ተኹላ ምስ ቃሬዛ ዘመነ መሳፍንቲ ኩናኔ በዓልማማ ዘመነ ሕሱብ ዘሪ እናተኣሰረ ጋማ ዘበነ ይሁዳ ትዕቢቶ ጎልያት ዳርባህ ብወንጩፍ መሰንቆ ያሬድ ጥምረታዊ ሃይዲ ስኒት ምስ ሓድነት በርቂ ይበርቕ ኣሎ ብራዊ ሓርነት سألنا حرز نافو سألنا سلت وددو سألنا بتحو سلام نقمصو سألنا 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 حرز نافو سألنا سلت وددو سألنا بتحو سلام نقمصو سألنا بقارة
ዝቐረፀ ጽዋ ዝጭልጥ ሞት ዝመረፀ ህላወ ዝተነኰርሕ ዝቐረፀ ኣይኮነን ድዩ ምስሉ ዝቐረፀ ህላወ ስእሊ ምንባር ዝቐረፀ ትንሣኤለና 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 እሱራለና ከይፍታሕ ዝቐበፀ ቤት ኣሎና ብዓመስቲ ዝተረፀ ባይተለና ለባማት ዝተቖብቶ ተዕማይ ወቶ በቃ ነቃብቶ ትንሣኤለና ንዑ ፈታሕቲ ማቶ أصوان فتنة نقشنا نتنزع نايتونغول السحبة تغلا مسقرزة زمن مسافنتي من أبع الماما زمن حسن زري لا تأسر قاما زمن يهودا بتعبتنا الجوليات دربا بوانجب مسلم خيارين تغطى وهاي سنة مسحدن بركي بتعلو وانا حرن لالو أبزقوا أهبتنك نعشمت متنزع نتوم كل السحبات تغلا مسكرزة زمن مسافتي من أبعاد ماما زمن خصوم زري لا تعصر قاما زمن يهودا بتعبتنا البوليا دربا بوانجب بمسهم خيارين سمرتا وهاي سنة مسحدن بركي بتعلو وانا حرن بركي متعلو برحرنت قدي حلفانو قزي بارنت بركي متعلو برحرنت قدي حلفانو قزي بارنت لا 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 بركي متعلو برحرنت قدي حلفانو قزي بارنت بركي متعلو برحرنت قدي حلفانو قزي بارنت لا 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 نقشنا نتنزع نايتونغول السحبة تغلا مسقرزة زمن مسافتي من أبع الماما زمن حسن زري لا تأسر قاما